سلام زخبركم تخاتلتي مدبات راديو إيرانا بفلايت ما مدباب جزينا مسخم تن حدا عن أقرب الشيء قبل هندسة نلمي عدما لني عدما دكتور سامسون كابعد إنجليزي دحر بايتو على خلالي إني تسمع معنا لنا سلاز بزحني نزل نبدي لنا نزل نوسخ مثلا كيس عيقة بعد دحر بايتو خلالي نايو أبا سنة ناي بعلون ناي يوتيوب شانل اللوا استفلالي ريتو تاتو استفلالي مزنعة تاوي زخونو صحفات مزنعة تاوي زخونو ريتو تاتي قمتيو نلمينا كايدو زعبا دما هجراوينت كم حدا عابي نفسفنا حتى وي أبزق زي زون أقدس حتى خلينا زلوا بزحت وشتي إيرتران بدقن زاروا لزلوا أرستي مريضنا لنا هجراو من النت زبل أما قالنا إيرترا تينا خنريهم كتينا دكتور عدمي خبير كسر المساقة مسكناك يغني الله الشاي كم زبالكايو سمي سامسون ما كلب بحال أب أسمرات وليدة كرني عابية أسمرا يونيفرسيتي مايرة كابو أب تشاينا كابو نابعد إنجليز وحفشات تمرتين أب إديكيشن وين أب تمرتي زنبلا خوينو أب تمرتين محبرة فتحين كا زاتو كوريو جي أبعد إنجليز أب حدا يونيفرسيتي أنجلا راسكين يونيفرسيتي زبال كم تمارماري وي كم ريسيرشر يسرح تسرد بلا زي جرم إذن نتسبب زمتنان زاد اللي أنت بلن متين كسلنا نجار كنا مسنا كان عيب زي حني بتعمي أبقى قال خا بزلعة بخمسة مرة كافلا كنت شو عسر شو مونتن بزلعة بخمسة مرة كارنيرة دسيلوني قاعهم وعينت تمكر هالوكا حجي أنتي أب زغرة زي دقاقم كون استقلالي مهاراتن نايفمت سباتن على الجير كانيركا أنا خاصك متتعبير نبزناتنا مدب نبتي بايتا زرقح كنبلون يتزعبا هقراو النت تزعبي فلسفنا وحتقو أب سبات متصخلو ترى سبات سمعو خلو انتهي مالتي بما أنت إرترا زلاتو إرترا سلكونتو إرترا استفترو تفتاتران ني أفريقا ومبحفشون كنريو خلنا انتهي ونعاخا مثل زبلكا وأمرخا هقراو النت أب مغان إرترا الرأي الشيشاي مجمرة أنا حبار رجيت من تانكل وانا قلت قالات ترجمان بزعبة انك زاربة التحنتي هاجر النت يا مالتي تحنتها هاجر النت جيت هاجر النت قبل كلهم بزعبة مقام هاجر ويكاني أب حبرة السبعة زلوا أنا حبار رجيت مالتي في الله يزي بنديكت أندرسون زلوا السقانا بزخل خان أبكال زلوا سب كم ناتكا أكال جيركات تقرصرو ናይ ሓባር ባህሊ ናይ ሓባር ታሪኽ ኣለኒ ትብሎ ኣተሓሳስባይ ማለት እዩ ታኸለይቲ ከዓ እታ ሃገራውነት ትበሃል ማለት እያ እዛ ሃገራውነት ከዓ ታስነ ሓሳብ ወይ ኣይዲዮሎጂ ኮይና ኩሉ ነገርካ ገዲፍካ ቀዳምነት ንሃገር ሃብቲ ብልያ ማለት እዩ ናትካ ማሕበራዊ ናብራ ናትካ ስድራ ቤት ናትካ ኩሉ ነገር ገዲፍካ እታ ናትካ ተወፋይነት ነታ ሃገር ክኸውን ኣለዎ ቀዳምነት ዝብል ኣተሓሳስባ ወይ ኣይዲዮሎጂ እዩ ማለት እዩ ሕጂ እዚአን ከም ክልተ እንድሕራ ቀሚጠየን بمقام تاريخ إيرترا هنري عند حرفينا مجمرة مقام تاريخ إيرترا بفلاي إيرترا كم جزءات ليان كابتقوم بشحن شمنتمي تسعان كبابي بدحريو يزمت أي بفلاي كأني دحشن شعات ميتنا أربعتات مسنا إنجليز مجزاتي مس منكح شعو زنبرنا بوليتيكا وبارتيات وبوليتيكا ومحورات زمت أي خنبلا نخال أبتوانتي ببزحت تناب إيرترا زنبرة سمعيت أبتا قدام النجم أبتا مقام حجر النبلا ويتا حجر النت النبلا مالتي أبشعو زنبرة تفلالي عين السمعيتات نيرو ناي هايمانوت نيرو خون خاليو ناي بوليتيكا بارتيات كمان تفلالي زخون نات الرديت نيرو مستليان مس إثيوبيا إنديبندنس وينات النت زبحال نيرو جن إذا كله خلو أما جرش على حري دمت مقام حجر زبحال لحري ونبتي ناي سوساتات ناي مجرشتا حمساتات ونزنبرة مس እቲ ናይ ሰልፊ ኤርትራ ወይ ሓረካ ዝበሃል ዳሓርውን እቲ ናይ ትጋሎ ሓርነት ኤርትራ ዝመፀ ሽዑኡ እቲ ናይ መጀመርያ ክንሪኦ ከለና ናብታ ሃገርነት
ኣብታ ሃገር ክትልወና ኣለዎ ዝብላት ተሓሳስባ ድሓርውን ወላ ሃገር ኣብ ዘየለትሉ ከም ፖለቲካዊ ስቴት ትበሃል ሃገር ኣብ ዘየለትሉ ኤርትራ ከም ሃገር ትቁፀረሉ ዝነበረ ግዜ እዩ ክበሃል ከኣል ሕጂ እቲ ናይ መጀመርያ ፌዝ ዝነበረ ኣብቲ ሃገርነት ዝተመርኮሰ እዩ ክበለ ክእል ፍልይ ኣቢልና ካብቲ ሃገራውነት ትሪኦ ምንታይ ሽዑ ግዜ ሃገራውነት ኣይነበረን ሃገርነት ነይሩ ክትብለኒ ከለካ በዮነት መምዘኒታት ኣብቲ ግዜ ተኸ ነቲ ዝደልዮ ዝነበረ ናይ ሃገር ስምዒት ነቲ ዝደልዮ ዝነበረ ሃገር ኩሉ ነገር ይኸፍል ኣይነበረን ይትብኡ ዝነበረ እቶም ኣብኡ ዝነበሩ ኣቦ ሓጎታት ሕጂ ኮይኖም ወይ ከዓ ብሂወቶም መብዛሕትኦም ዘየለዉ ኩሉ እቲ ዝደልይዎ ነቲ ሃገር ትበሃል ንክትመፅእ ኩሉ ዝደልይዎ ይገብሩ ኣይነበሩን እዮም ኩሉ እቲ ትደልዮ ወይ ኩሉ ዘለካ ብምሃብከ ሃገራውነት ኩሉ ዘለካ ብምሃብ ሃገራውነት እንድሕር ደኣ ኣምፂኻ ኸ ከመይ ሓደጋ ዝኸውን ዘሎ ንኣብነት ገድሊ 30 ዓመት ዝወሰደ ገድሊ ኩሉ ዝነበሩ መይ ሂቦም እቲ ሃገር ኣምፂኦማ እዚ ኸ ሃገራውነት ዲ ወላስ ሃገርነት ሕጂ ሓደ ነገር ፍልይ ኣቢልና ክንሪኦ ምናልባሽ ሃገራውነት ዝበሃል እዛ ካልአይቲ እዚ ከም ስነ ሓሳብ ከም ኣይዲዮሎጂ ከመይ ኢሉ መፂኡ ኢልካ ምርኣይ ኣገዳሲ ይመስለኒ እዚ ሃገራውነት ዝበሃል ኣብቲ ብፍላይ መጨረሻ ናይ 18 ክፍለ ዘመን እዩ መፂኡ ብፍላይ ከዓ ምስ ናይ ኣሜሪካ እዚ ኣሜሪካን ሪቮሉሽን ናይ ቃልሲ ናሓርነት ከምኡውን እዚ ናይ ፍሬንች ሪቮሉሽን ንብሎ ናይ ፈረንሳ ሰውራ እዩ መፂኡ ኣብቲ እዋን እቲ ናሓርነት ናፅነት ዝበሃል እዚ ናይ ሰውራ ናይ ፈረንሳ ዝመፀሉ ምስ ንጉሳዊ ስርዓታት ዝነበረ ጭቆና ካብኡ ንምምፃእ ተባሂሉ እዩ መፂኡ ኣብቲ ግዜ ዝነበረ ከዓ ሓርነታዊ ዝኾነ ሃገራውነት ዝበሃል እዩ ነይሩ ሃገራውነት ኣብ ተፈላለዩ ክንፈልዮ ንኽእል ኢና ሓርነታዊ ሃገራውነት ኣሎ እቲ ኤትኒክ ሃገራውነት ወይ ከዓ ዝበሃላሉ ወይ ኢትኖ ናሽናሊዝም ንብሎ ነገር ኣሎ ማለት እዩ ሕጂ እዛ ሓርነታዊ ሃገራውነት ኣብቲ እዋን እቲ ካብቲ ዝነበረ ጭቆና ውፅእ ኢሉ ናብቲ ሓርነት ንምምፃእ ናብቲ ሊበርቲ ኢኳሊቲ ፍራተርኒቲ ዝብሎ ነበሩ ፈረንሳውያን ዝመፀ እዩ ድሕሪኡ እቲ ሃገራውነት ናብ ኤሮጳ ከይዱ ናብ ላቲን ኣሜሪካ ከይዱ ናብ ኣፍሪካ እውን ከይዱ ማለት እዩ ብፍላይ እቲ ናብ በዓል ኣፍሪካ ወይ በዓል ላቲን ኣሜሪካ ዝነበረ ካብቲ ዝነበረ ጭቆና ናይ መግዛእቲ ንምውፃእ ስለዝኾነ ሽዑ እዚ ናይ በዓል ኮሙኒዝም ዝመስል ዝነበረ ዓይነት ወይ እሱ ዓይነት ሃገራውነት እዩ ነይሩ ማለት ማርክሳዊ ዝኾነ ሃገራውነት እዩ ነይሩ ሕጂ ምስ እዚ ክንሪኦ ከለና ኣብቲ እዋን እቲ ሃገራውነት ነታ ሃገርነት እዩ ታርጌት ዝገብር ነይሩ ወይ ንዕኡ እዩ ከም መሰረት ዝገብር ነይሩ ግን እዚ ሃገራውነት ወይ እዚ ሃገርነት ብዘይ ሃገራውነት ይጓዓዝ ነይሩ ዲ እቲ ሃገራውነት ከም ሓደ ሓዲድ ኮይኑ ይጓዓዞ ነይሩ ዝበሃል ሕቶ ይመፅእ ጅብዝብ ትብሎ ዘለኻ ሕጂ ብፍላይ ኣብቲ 1914 ዝነበረ ናይ ምጅማር ቀዳማይ ኩናት ዓለም ድሓር እውን ኣብ ምጅማር ካልኣይ ኩናት ዓለም እቲ ሃገራውነት ዝበሃል ናቱ ዝኾነት ኣሉታዊ ጎኒ ተራእዩ እዩ ምስ በዓል ምምፃእ ናይ በዓል ፋሽስት ሃገራውነት ዝበሃል ናይ በዓል ፈረንሳ ናይ በዓል ጣልያን እቲ ጉድኣት ናይ ሃገራውነት ክሳብ ናብ በዓል ኣይሁድ ዝገበሮ ነገር ምስ ተረኣየ እቲ ናቱ ጉድኣት ብጣዕሚ እንዳመፀ ኸይዱ እዩ ሽዑ ኣብዚ ዝፍለጥ ድሕሪኡ ሓደ ሓድሽ ዝኾነ ቃል መፅኡ ማለት እዚ ሓርበኝነት ዝበሃል ሕጂ ነታ ትብላ ዘለካ ሕቶ ንክምልሰልካ ኢና ኣብኣ መፅእ ዘለኹ ሕጂ ሊቃውንቲ ናይ ብሕልፊ እዞም ናይ ሶሻል ሳይንስ ናይ ማሕበረሰብ ሳይንስ ሊቃውንቲ እንታይ ኢሎም እዚ ሃገራውነት ዝበሃል ካብ ጥቕሙ ጉድኣቱ ይኸፍእ ኣሎ ሕሰቦ ክሳብ 8 ሚልዮን ሰባት ኣይሁዳውያን ክትቀዝፍ ትኽእል እንድሕር ኮንካ እሞ ብሽም ሃገር ብሽም ህዝቢ ኢልካ ትገብሮ እንድሕር ኮንካ እዚ ዓይነት ሃገራውነት እንታይ ዓይነት ሃገራውነት እዩ እዚ ዓይነት ሃገራውነት ሃገራት ዝወርር እንድሕር ኮይኑ ሰባት ክፈላለ ዝኽእል እንድሕር ኮይኑ እዚኦም ናትና እዚኦም ናትና ኣይኮኑ እንቶም ናትና ዘይኮኑ ክቕተሉ ኣለዉ እዚ ኢና እንደሊ ደልና እዚ መገዲ እዚ ተዘይተኸቲሎም ክእለ የለዎም ዝብል ኣተሓሳስባ እንድሕር መፂኡ ካብ ጥቕሙ ጉድኣቱ ይበዝሕ ዝበሃል ኣተሓሳስባ መፂኡ ሽዑ እዩ እዚ ሃገራውነት ደኣሞ ገለ ነገራት እኮ ጥቕሚ ኣለዎ ዝበሃል ኣተሓሳስባ ፍቕሪ ዝበሃል እዩ ፍቕሪ ሃገር ወላቲ ንሕማቕ ዝገብር ስንታይ እዩ ዝብል ብፍቕሪ ሃገር ዓቢሮ እኳ እየ ገይረዮ እዋን እቲ ድብል ኣተሓሳስባ ይመፅእ ሽዑ እዚ ሓርበኝነት ዝበሃል መፅኡ ሕጂ ኣብ መንጎ ሃገራውነትን ሓርበኝነትን ሓደ ዓቢ ዝኾነ ጋብ ኣሎ እቲ ሃገራውነት ከምዚ ዝበልኩኻ ሓደ ምፍልላይ ኣሎ ንሕና ንሶምን ዝበሃል ኣሎ ከም ኣብነት እዚ ናይ በዓል ሂትለር ክንሪኦ ንኽእል ኢና ንሕና ፅሩያት ዓርየት ኢና ኣርያን ኢና እዞም ካልኦት በዓል ኣይሁድ ከምዚኦም ክእለዩ ኣለዎም ዝበሃል ሓሳብ መፅኡ ሕጂ እዚ ንሕና ንስኹምን ዝበሃል ክእለ ክኽእል ኣለዎ ካልእ እዚ ስምዒታት ዘየድሊ ስምዒታት ኣምፂኻ እትገብሮ ንሃገር ኩሉ ክትገብር ኣለካ ዛዓንቶ ዝበልኩኻ ከም ስነ ሓሳብ ሃገራውነት
ሃገር ክትፈለካ ኩሉ ነገራት ክትገድፍ ኣለካ ሃገር ልዕሊ ኩሉ ያ ፋሚሊ ዶ ሓዳር ዶ ገለ ዶ ግደፍ ዝበሃል ዓይነት ኣተሓሳስባ ዝመፀሉ እዚ ኩነታት እዚ ሰባት ናብ ዕዳም ወስዶም ኣሎ ክቆትሉ ከለዉ እውን ኣይርድኦም ኢማጅን እዚ ንሓስቦ ናይ በዓል ብዙሕ ግዜ ዝመፅእ ናይ በዓል ኣይሁድሲ ናብ ፎርኖ ሰባት ኣትዉ ነይሮም ይበሃል ሰብ ኣብ ፎርኖ ብኣካል ክትእቱ ከለካ ንስላ ሃገር ኢልካ እዚ ዓይነት ኣተሓሳስባ እንተዘይመፂካ እዚ ማዕረፍ እንዳይ ኣስጋእ ይኸውን ኣሎ በዓል መፂ ምክንያቱ ሕብረተሰባት ክሓስቡ ይኽእል የለውን ይምረዙ ኣለዎም በዓል ኣተሓሳስባ መፂ ማለት እዩ እዚኦም ኩሎም ኣሉታውያን ነገራት ካልኡን ካብ መራሕቲ ዝመፁ እውን ኣንሕና ሃገር ኢና ምክንያቱ ሃገር ልዕሊ ኩሉ ክትብል ፀኒሕካ ኣንሕና ሃገር ኢና ንሃገር ኢና ንገብር ዘለና ዝበሃል ኣተሓሳስባ መፂ ስለዚ ንሃገር እየ ዝገብር ዝብለካ ክትሓቶ ይትኽእልን እያ ክትሓቶ ተዘይክኢልካ ከዓ ዘዝበለካ ክትገብር እንድሕር ሓቲትካ እውን ሳዕቤን ክመፀካ እዩ ሕጂ ምዚ ኩሉ ኣሉታዊ ሳዕቤናት ናይ ሃገራውነት ሓደ ኣተሓሳስባ መፂ ካብኡ ፍልይ ዝበለ ነቲ ፍቅሪ ሃገር ምዃኑ ፅቡቅ ዝኩስኩስ ክመፅእ ኣለዎ ተባሂሉ ሓርበኝነት ዝብል መፂ ማለት እዩ ሕጂ ብናተይ ኣተሓሳስባ ወይ በቲ ቁኑዕ ኣተሓሳስባ ክትሪኦ ከለካ እቲ ሓርበኝነት ፍቅሪ ሃገር ኣለዎ እቲ ፍቅሪ ሃገር ግን ንፅቡቅ ዓላማ ድመፀ እዩ ማለት እዩ እንድሕር ተወፂዕካ እቲ ሓርበኝነት ወፃዓት ሚሉ ይርእኒ ሃገርካ ትውረድ ከላ ሚሉ ይርእኒ መሰልካ ብካሃስ ከሎ ሚሉ ይርእኒ ምክንያቱ ናቱ ዝኾነ ነገር ኣለዎ ግን ከዓኒ ፈላላዩ ድዩ ድብል ኣተሓሳስባ ከምዚ ድብለካ ዘለኹ ዕውር ድዩ ድብል ኣተሓሳስባ ካልእ ነገር ኣለዎ ሕጂ ኣብዚ መቃን ክልተ እቲና ሰውራውያን ሓይልታት ዓይናዮም ዝጥቀሙ እንድሕር ኢልካ ሞስትሊ ናብቲ ንሃገራውነት እዮም ዝኸዱ ኣብ ሓርበኝነት ኣይኮኑን ምክንያቱ ፈታውን ፀላእን እዮም ዘቐምጡ ክልተ ነገር ማለት እዩ ፀላእ ድብልዎ ዓማፅ ዝበሃል ጥራሕ ኣይኮነን ይቕረታ ኣብ መቃን ናይ ኤርትራ ከም ዝበልኩካ እቲ ፀላኢ የቐምጡ ንብሎ ዘለና እምበር ከይቐምጥዎ ፀላኢ ኣይነበረን ድዩ ኣንፃር ኤርትራ ዝኾነ ዋላ እውን ኣብ ብዙሓት ናይ ታሪክ ፍፃሜታት ንሕርኢናዮም ፀላኢ የቐምጥ ግን ከዓኒ እቲ ፀላኢ ንክቕመጥ ምክንያት ኣለዎ ኣይሁድ ንኣብነት ግዳይ ኢኮኖሚ ኢልና ንዛረብ ብዙሕ ግዜ ኣብ ብዙሕ ናይ ሊትሬቸር መፅሓፍቲ ግን ካብ ጥንቲ ትሒዞም ኣብተን ዝነበርዎን ሃገራት ዝንፀሉ ዝኩነኑ ዝውገዙ ዓይነት ሕብረተሰባት እዮም ነይሮም ኣብ ጀርመን ምስ መፀ ብእኩብ ሓደ ነገር ምስ ተወስደ ግን ካልእ ስም ተዋሂብዎ ካልእ ነገር ኮይኑ ማለት እዩ ሕጂ ኣብ ኤርትራ እንተሪእናዮ እቲ ናተ ኤርትራ ክትከውን ወይ ከዓ ንኸይትኸውን ኣብ መንጎ ምዃንን ዘይምዃንን ምስ ተቐርቀረ ኣይኮነን ድዩ ሃገራውነትን ትጅግንነትን ሓርበኛነትን ክመፅእ ተገዲዱ ከምፅኦ ተገዲዱ ዝሰብ ኣብዚ ቀረባ ግዜ ብዙሕ ይበሃል ኣሎ ከም ዝበልኩካ ብውሽጥን ብደገን ቅድሚ ናብቲ ናይ ተወዲብካን ተዓጢቕካን ክትቃለስ ምፍታን ብሰላማዊ መንገዲ ካ ተፈቲኑ ነይሩ ብኤርትራ ማለት እዩ ሃገራውነት ሃገር ክትህሉ ብሰላማዊ መንገዲ ብዘተ ብካልእ ተፈቲኑ ነይሩ ግን ኣይሰርሐን ንሱ ስለዘይ ስራሕ ከዓኒ ኣንፃር ናይ ህላውካ ምስ ኮነ እቲ ሃገራውነት ወይ ሓርበኝነት መፅዩ ሕጂ ኣብዚ ከመይ ጌርካ ፈላሊኻ ክትረዳእና ትኽእል ሕጂ ኣብ ምንታይ ኢና نزارب دلنا مثل كاش أبقالات ترجماتنا نزارب دلنا هنش الجزء السقا هجراو نتولو دل خاينا هجراو نت مقام هجر دي تهجر هجراو نقحات نبلينا هنش هجراو نقحات كن كلنا نتاي مالتنا يبزح جزء سبات عبنت أبشاف ناي عرض خلاص بزلوني أبشاف ناي كباب تسنة يزلو أبشاف كباب سحل زلو سبن تا إرتراس كم هاجر كقبل واخلو مالتي يعني حبار بكون نتسألنا يعني حبار بكون تحساس بالنا إذا إرتراس هاجرنا بتاريخ ديو بباهل ديو بينا بزي قدس نراخبين عزيز جمس من تاي تحاس كل جزء مستي هاجراو من النت نقولو مالتي جيت هاجراو من النت كل بالكلنا أنا السني إرتراوي يقبل النحر كينا كم من النت كم هاجراو من النت يقبل إرتراوي زبلنا ناتي زخون الله نعها إرتراوي زبلنا كان عايز يقبل النخل تردي كاني السقا إرتراوي تبلو من الباش بقلنا كملك عتات متسخلي أنا قبل ناتي ملك عتات كمتسخلي الجنا يقدر ما يكوننا نحبار ملك أخل ونازل لو قد منقستات كأناتهم ملك عتاتهم سيو أبنت إرتراوت كم ترينكا سيتيزن شكل وكالو زي قلت كل وكالو من الباش أبتانا إرترات بحال لو نت كتعمنا لك قالوا مش تحاز نجارات كله خالي إذا مستسيزن شو بمتص معلج قد مستي حجراو من الناس تحاز عبزت إنه زل خاجن سألاقينا برنبي نزبل حتى كل جزء حجراو قالسي نحدا عمات إلك هتخيل تعبلا له ما تعلم في مجزعة له جيت تسأل كل جزء زخون له جزائي قايم على نعمل بناتنا تاريخ الحرية خاصنا أبتوان تجزأنا زنبرة يشبع سناب منقص زنبرة يشبع منقص مالتي كم حدث على أمسكة نعو خاني نتايجب أو الرواس لزنبرة زبي قافع لزنبرة أنا إحنا خمسبي ناتنا زخون تهاجر اللي نالو تبعي لما تسي مالتي تردي كاني هجي أزي كم كنا نتسأل عزبي
إذا طرح يكون عندي ربيع تصلاي كان تصلاس وني رب مهم. نابنت كم سامبل كل جزء كم باخلو خبزاناي مسفن حقوس متحف سنتا لا حنتي مهم. نحد نابز بحر السني حرشا زنبرو ناي بون حرشا زنبرو قروص له تباهلنا يلو كنا قوريصنا لي را خدعته كوينو كم زيلو تمساتيرو قال تباهل قوريصنا ليلو ازي اندوب زده انت كوينو مستباليلوس كفل تباهلو سني خفلايك على كابتن وصيد كفل استباهله مهم. هجي تتصلاي بزحي مالته تتصلاي تعب تصلاي صحيكم كل دولو ناش تتصلاي وسمون الله هجي تهاجر اتتي ناي ናይ ፅነት ዝኾነ ውድባት ኩሉ ግዜ እቲ ዓብይ ፀላኢ ዝበሃል እቲ ነቲ ሃገር ይዕምፅ ኣሎ ዝበሃል ጥራሕ ደይኮነ ካልኦት ንኣሽቱ ፀላኢታት እውን ይቐምጡ ለካ የደለ ሕጂ ዜርካ ግን ኣብቲ ዓባይ ሕቶ ዘምፃእካ እቲ ሃገራውነት እሞ ካበይ ድዩ መፅኡ ትብሎ ኣሎ ሕጂ እቲ ሃገራውነት ናይ ኤርትራ ኣብቲ እዋን እቲ ዝነበረ ሃገራውነት ምፍጣር ሃገር እዩ ናትና ትበሃል ሃገር ክንፈጥር ኣለና ዝብል ሕቶ እዩ እምበር እዚ ሃገራውነት ኣነ ዝብለካ ዘለኹ እዚ ዘንዝገለፅ ኩልካ ንሰባት ክትዕምፅ ኢልካ ትገብሮ ንኻልኦት ኢልካ ትገብሮ ሰባት እትፈልዮ ንሕና ንሰሙን እትብሎ እዚ ዓይነት ሃገራውነት ኣይኮነን እዚ ሃገራውነት እኮ ወላ ጃቢሮ ቋታት ኮን ንሪኦ ኣለና ሕጂ ዝብሉ እንታይ እዮም እዚ ንሕና ንሰሙን ድበሃል ኣብቲ እዋን እቲ ኣይሁድ ነይሮ ኣይሁድ ሕጂ ዳርጋ ሃገር ገይሮም ናቶም ገለ ሕጂ እንታይ እዮም ዝመፅእ ዘሎ ስደተኛታት እዮም ዝኾኑ ዘሎ እቶም ንሕና ንሰሙን ድበሃል ዘሎ ምክንያቱ እቶም ናሽናሊስት ድበሃሉ ዝመፅእ ዘለው ስነ ሕጂ ንመን እዮም ታርጌት ዝገብሩ ኣለዉ ንስደተኛታት ሜይቢ ድሕር ገለ እዋን ሓደ ሃገራዊ ዝበሃል መፅኡ ንስደተኛታት ከምዚ ናይ ሂትለር ክገብር ይኽእል ኸው ይነበርና ከምዚ ዝበሃል ዘሎ እንድሕር ማዕቢሉ ሕጂ ኣብ መጨረሻ እንታይ እዩ ትርድኢት እዩ ሓንቲ ሃገር ኤርትራ ብቕልል ዝበለ እቲ ሃገራውነት እቲ መንግስቲ ዘሎ መንግስቲ ነቲ ናይ ሃገር ስምዒት ወይ ነቲ ናይ ሃገር ነቲ ናይቲ ህዝቢ ንሃገሩ ዘለዎ ፍቕሪ መዝሚዙ ኣብ ናይ ውልቁ ወይ ኣብ ናይ ጉጅሉ ዕላማታት የውዕሎ ኣሎ ስለዚ ከዓ እቲ ሃገራውነት ዝበሃል ሽፋን ተጠቂሙ ንህዝቢ ንመንስያት ይነገር ኣሎ ይምዝምዝ ኣሎ ኢልና ሓደ ካልእ መፀውዒ እንተሃብና ይኸ ኣብ ክንዲ ሃገራውነት መርዚኡ ንብሎ እቲ መንግስቲ ዘሎ ስርዓት ናብና ወላ ክሽወደና ኣለዎ ሕጂ እቶም ሕሉፋት ዝኾኑ የመናውያን ስልጣን ሒዞም ብዙሕ ነገር ይገብርሉ ኣብ ጣልያን እውን ርኢኻ ኣለኻ ኣብ ኣሜሪካ እውን ዝኾነ ርኢናዮ ንቕድሚ ክንደይ ዓመታት ኣብ እስራኤል እውን ፈልጦ ፅቡቅ ገይረ ከምኡ እዩ ዘሎ እቲ ሃገራዊ ኣኽራሪ ዝበሃል እንታይ ይገብር ንሪኦ ኣለና ሕጂ እንታይ ክብል ዝፍትን ዘለኹ ኣብ ክንዲ ሃገራውነት ብሓፈሹ መርዚ ኢልና ክንገልፅ ንፍትን እቲ ኣብቲ ሃገር ዘሎ ስርዓት ነቲ ናይቲ ሃገር ስምዒት ነቲ ናይቲ ዜጋ ስምዒት ሃገራውነት መዝሚዙ ዝገብሮም ዘሎ ነገራት ኢና ነተኩር ዘለና እንተትብለኒ ወይ ብከምኡ ንክርዳእ ኣነ ቁሩብ ክበርሐኒ ዘለኹ እሲ ከምኩን ድብል ዘለኹ እንታይ ይመስለካ ድብል ዘለኹ ኣነ ሃገራውነት ብንፁር ሃገራውነት መርዚ እኮ ብዙሕ ግዜ ይብለኒ ንእሽተይ ፅቡቅ ስለ ዘለዎ ግን መርዚ ኣለዎ ብዙሕ ግዜ ኣነ እንታይ ድብሎ ናይ ሃገራውነት መርዚ ኣለዎ ሕጂ ሃገራውነት ኣነ ድብለካ ስነ ሓሳብ ሃገራውነት መርዚ ኣለዎ ኩሉ ግዜ ንኣሉታ ከዓ ክትጥቀመሉ ትኽእል ሃገራውነት እንድሕር ኣሎ ኩሉ ግዜ ኣወንታ ኣሎ ምክንያቱ ንሓደ ነገር ብናቱ ካራክተሪስቲክስ ብናቱ ባህርያት ኢኻ ትፈልጦ ሃገራውነት ከዓ እዞም ዝበልኩካዮም ባህርያት ሃገራውነት እንድሕር ኣሎ ኩሉ ግዜ ንሕና ንሰሙን ኣሎ ሃገራውነት እንድሕር ኣሎ ኩሉ ግዜ ሃገርን መንግስትን ዘይምፍላይ ኣሎ ሃገራውነት እንድሕር ኣሎ ኩሉ ግዜ ኣብ ስምዒት ምእታው ኣሎ ግን እንታይ እዩ ሕጂ ኣብ ክንድና ኣነ ንኣብነት ኣብ ኤርትራ ኣብ ክንዲ ሃገራውነት ክንኩስኩስ ዝደሊ እንታይ የደሊ ሓርበኝነት ክንኩስኩስ እየ ዝደሊ ምክንያቱ ሕጂ ኣብኡ እዩ ትፍልሊ ሕጂ ናብኡ ስለምንታይ ኢና ሃገራውነት ክንኩስኩስ እንደሊ ስለምንታይ ሓርበኝነት ዘይንኩስኩስ ምክንያቱ ኣብ መንጎ ሃገራውነትን ኣብ መንጎ ሓርበኝነትን ክልቲኣቱ ፍቕሪ ኣሎ ክልቲኣቱ ፍቕሪ ሃገር ኣሎ ክልቲኣቱ ሓይላት ሃገር ኣሎ ክልቲኣቱ ሃገርካ ምክልኻል ኣሎ ግን ኣብ ሓርበኝነት እቲ ኣሉታ ናይ ሃገራውነት የለን ሕጂ ተንፍልለየን ሒዝካን ኮንካስ ተረድየካ ተንፍልለየን ሒዘካ ኣለኹ የቕረታ ነቲ እትውትብ ዝብሎ ዘለኹ ግን ተራ ሰማዒ ኣብ ኤርትራ ዘሎ ተራ ሰማዒ ፈላሊኻ ረዳእኒ እንታይ ኢሉካ ብኸመይ ክትረድኦ ትኽእል ብዙሕ ሰብ እዛ ድብለካ ዘለኹ ልክዕ ሕጂ ንኣብነት ሓደ ሰብ ሃገራውነት ማለት እኮ ብዙሕ ግዜ እንታይ እዩ ድብል መስለካ ሓንቲ ክብላ ደሊ ብዙሕ ግዜ ሰባት ንሃገራውነት እንድሕር ተዛሪብካ ከምዚ ነታ ሃገር ትፀርፋ ስለ ዘለካ ዝመስሎም እዩ ማተኩር ኣቢሎም ዝመፁካ ምክንያቱ ሃገራውነት ፍቕሪ ሃገር ገይሮም ስለ ዝወስድዎ ልክዕ ሃገራውነት ፍቕሪ ሃገር ኣሎ ግን ሃገራውነት ከዓኒ ካብ ፍቕሪ ሃገር ንላዕሊ እቲ ኣሉታዊ ነገራት ዝበዝሐ እዩ ከምዚ ዝበልኩካ መርዚ ኣለዎ ሕጂ ነታ ሃገራውነት እንብሎ ዘለና ፍቕሪ ሃገር ብሓርበኝነት ክንትክኦ ኣለና ባህላ እዩ ሕጂ ሳያ ሃገራውነት ፍቕሪ ሃገር ድብሎ ዘለኹ
ሃገርካ ኣይትፍቅር ኣይኮንኩን ዝብሎ ዘለኹ ንዝኾነ ሰብ ከነፅላ ዘለ ሃገርካ ሽግር እንድሕር ኣጋጢሞ ኣይትከላኸል ኣይኮንኩን ዝብሎ ዘለኹ ምስ ሃገርካ ኣይትኹን ኣይኮንኩን ዝብሎ ዘለኹ ግን ከም ባህሪ እቲ ሃገራውነት ዝበሃል ምክንያቱ እዛ ኣነ ይኮንኩን ፈጢረዮ ኣብ ኤርትራ ዘሎ ሰብ ኣይኮንኩን ፈጢርዎ እዞም ቃላት እዚኦም ካብ እንግሊዝ ዝመፁ ቃላት እዮም ኣብ እንግሊዝ ቃላቶም ዝኾነ ተርም ኣለዎ ናይ ፖለቲካ ቃላት እዮም ናይ ፖለቲካ ናቶም ዝኾነ ከዓ ዴፊኒሽን ምክንያቱ ኣንሕና ወሲድና ብካልእ ክንትርጉሞም ከለና ስነ ኣይመፅእን እዩ ሓንሳብ እንታይ ንብል ኢና ንካታዕ ኢና ኖ ሃገራውነት እኮ ፍቅሪ ሃገር እዩ ከምዚ ካበይ ንመፅእ እሞ ንሕና ዘይሰራሕና ሓንሳብ ብዘይፈጠርካዮ ቃልሲ ክትወራዘውን እኮ ይትኽእል ክትርምዖ ኣባላኸ እሞ ኣዶፕቶ ክንገብሮ ክነርሕሞ ንኽእል እንዲና ድብላ ተሓሳስባ ኣሎ ክነርሕሞ እንተኽኢልና በቲ ኣወንታ ነርሕሞ ካራክተራይዝ ንግበሮ እስከ እተን ሃገራውነት ንኣብነት ብዙሕ ግዜ ኣነ ዝሓቶ እንታይ እዩ ኤርትራዊ ሃገራውነት ዝበሃል ብዙሕ ሰብ ዝዛረበሉ እንታይ እዮም እቶም ኤርትራዊ ሃገራውነት ዝበሃሉ እቶም ጠባያት እንታይ እዮም እስከ ንኣብነት ኣብዚ ኣነ ዓዲ እንግሊዝ ዘለኹ ብሪቲሽ ፋንዳሜንታል ቫሉስ ዝበሃል ኣለዎ 5 ንጹራት እዮም ኣተኪርካ ካፍቶም እጂ ኤርትራዊ ሃገራውነት ዝበሃል ከ እንታይ እዮም እቶም ትሕዝቶት እንታይ እዮም ኣነ ኤርትራዊ ሃገራውነት ኣለኒ ንኽብል ተኮይነስ እንታይ እንድሕር ኣለኒ ኤርትራዊ ሃገራውነት ዝብል ዘሎ ኮይኑ ሰብ ክሕትት እውን ኣለዎ ምክንያቱ ብሪቲሽ ናሽናል ቫልዩ ወይ ብሪቲሽ ሃገራዊ ክብርታት እንድሕር ኢለ እቶም 5 ኣነ ፈልጦም እየ ዲሞክራሲ ግዝኣተ ሕጊ ውልቃዊ ናፅነት ሕድሕዳዊ ምክብባር ተፃዋርነት ንካልኦት ባህልታትን እምነታትን እዮም በዚ መንፅር ክንሪኦ ከለና እቶም ኤርትራዊ ሃገራዊ ክብርታት እንብሎም ዘለና ከነቐምጦም እውን ኣለና ክሳብ ሕጂ እኮ ኣነ ኤርትራዊ መንነት ኣለኒ ኣነ ገለ ዝበሃል ኢና ንዛረብ ዘለና እምበር እዝን እዩ ዝሓቁፍ ኢሉ ዝተቐመጠ የለን ብውልቀ ሰባት ጥራሕ ዘይኮነ ወላ ብሃገር ደረጃ እውን እዚኦም ኢና እንደልዮም ዘለና እሞ እዚኦም ኳ ክንክስክሶም ኢልና ንሰርሕ ኣለና ዝብል ክሳብ ሕጂ ብወግዒ ዝወፀ ወረቐት ሪአ ኣይፈልጠን እየ ኣነ እንትርፎ ተቆራሪፆም ዝዛረቡ ሕጂ ፅሑፍ ስለዘየለ ወይ ዝረቐቐ ፅሑፍ ስለዘየለ ወይ ከም ናይ ዓዲ እንግሊዝ ቅርጡብ ኢሉ ውሕድ ኢሉ ከዓ ሰብ ክርድኦ ዝኽእል ሰብ ክወስዶ ዝኽእል ስለዘየለ ማለት ኣብ ኤርትራ ሃገራውነት የለን ማለት ድዩ ኤርትራዊ ሃገራዊ ፍቅሪ የለን ማለት ድዩ ከመይ ተንብቦ ንስኻ ግለፆ ክትበሃል ኣበየናይ ነጥብታት ምገለፅካዮ ወተረዲእካ ሕጂ እዘን ድብለካ ዘለኹ ነጥብታት ስለዘየለዋ ኤርትራዊ ሃገራውነት የለን ማለት ኣይኮነን ወይ ኤርትራዊ ሃገርነት የለን ማለት ኣይኮነን ወይ በታ ኣነ ዝብለካ ኤርትራዊ ሓርበኝነት የለን ማለት ኣይኮነን እንታይ ደኣ እዩ ግን ኣብታ ዓንቲ ወይ ድበልካያ ነጥብ እያ መንግስታት ንሓደ ዘይንፁር ኣቐሚጦም ነቲ ሃገራውነት ዝብልዎ ናብ ዘለይዎ ዳይሬክሽን ስለ ዝወስድዎ እዩ ኣብነት ኤርትራዊ ሃገራውነት ዝበሃል እዚኦም እዮም እንድሕር ኢልካዮ እንድሕር ኣቐሚጥካዮ ክንካትዓሎም ንኽእል ኢና ንስኻን ምስ ካልኦት ሰባት እዚ ዝጥቕሚ ኣለዎ እዚ ዝፅቡቕ ኣለዎ ኣብ ዴፊኒሽን እውን ድሕሪኡ ናይ ንዛረብና ተደሊና ሃገራውነት ንበሎ ተደሊና ገለ ንበሎ እንታይ ምዃኖም ስንፈልጦም ኢና ኖ ኣንሕናስ ሓርበኝነት ክንብሎም ኣይንደልና ሃገራውነት ኢና ንብሎም ግን ፍቕሪ ሓልዮት ምዕባለ ዲሞክራሲ ፍትሒ እዮም እዚኦም እዮም እንድሕር ኢልና ሓደ ብዙሕ ኣብ ቋንቋውን ደይክካትዖ ክእል እየ ግን እንተዘይተቐሚጦም ኩሉ ግዜ እሞ ከዓ ዘይተቐመጡ ብኣሉታ እንድሕር ትፅውዖም ኣለካ ኣብ ድሌትካ ክትወስዶም ትኽእል ኢኻ መንግስታት ክምዝምዝቦም ይኽእል እዮም ሰባት ከዓ ክንዝናቆተሎም ዘለና ብደገ ከዓ ክበኣስሎም ኣብ ትርጉሞም ኣብ ትሕዝቶኦም ይኽእል እዮም ማለት እዩ እምበር እቲ ኤርትራዊ ሓርበኝነት ኣሎ ምክንያቱ ኤርትራዊ ሓርበኝነት እዩ ሃገር ኣምፅኡ ሃገር ኣውሒሱ ሕጂ ከዓ ሃገር ዝቐፅል ዘሎ ኣብኡ ክትዕ የለን ሕጂ እታ ኩሉ ግዜ ብመንፅር ንሕና ንስኹምን ብመንፅር ኣብዚ ዘሎን ኣብቲ ካልእ ዘሎ ወገንን እዩ ዝካየድ ወይ ከዓ ዝስራሓሉ ትብለኒ ነርካ እሞ እንድሕር ኣጉዲረ ክትምላእ ኣለኻ ኣብ ኤርትራ ግን ከምኡ ክኸውን ዘኽእል ምክንያታትን ሓቅታትን የለን ድዩ እንድሕር ከምኡ ኮይኑ የገርም ድዩ ኤርትራ ክትህርዮ የብላን ክሳብ ሕጂ ማለት እዩ ኤርትራዊ ሃገራውነት የለን ወይ ከዓ መንነት የለን ዝተፈላለየ መንነት እዩ ዘሎ ዝብሉ ዝተፈላለዩ ክስንዘሩ ዝፀንሑ ዘረባታት ነዚ ኤርትራዊ ሃገራውነት ኣሎ ዝብል ወገን መልሲ ክኾኑ ኣይክእሉን ድዮም እቲ ኣለና እምበር ዝብል ወገን ከም መልሲ ክሕዞም ኣይክእልን ድዩ ንምንፀራ ተኣክል ኣብ ውሽጢ ዘሎ ብዘይገድስ ናይ ስርዓት ኣሎ ንደግፎን ፅላዮ ብዘይገድስ ግን ካብ ደገን ዝመፅእ ተቃውሞታት እዝን ኣሎ በዚ ከዓ ንክከላኸሎ ኢሉ እንድሕር ደኣኒ ከም ምክንያት ኣቐሚጡ ክገብሮ ዝፀንሕ ዝገብር ኣሎ ኮይኑ ንሃገር ይከላኸል ዶ ኣይኮነን ዘሎ ሃገራውነት ዶ ኣይኮነን ኣብዚ ዘሎ ሃገራውነት ብከመይ ሓደግኡ ዝረኣየና ሓደጋ ኣለዎ በዚ ምክንያታት ብከምዚ ካ ክእለ ይግብኦ ኢልካ ነብሪ ክትበኒ ሕጂ ኣብዛ ትብላ ዘለካ ሕቶ እታ ሃገራውነት ገዲፈ ኣብታ ሃገርነት ክዛረብ እየ
ምክንያቱ ተሃገርነት እንተ ሓርበኝነት እዩ ሕጂ እቲ ኤርትራዊ ሃገራውነት ዝበሃል ኤርትራ ከም ሃገር ማለት እዩ ሓንቲ ዝመፅእ ማለት እዩ ተዓንተይ ዝበልክዋ ሃገርነት ኤርትራ ከም ሃገር እዚ ቤኔዲክት ኣንደርሰን ዝብሎ እቲ ኢማጂን ሶሳይቲ ሃገርሲ ተሓስባ ተሓስባ እሞ ከምዚ ንኣብነት ኣነ ከረኒ ዓብየ ኢለካ ሓደ መንደፈራዊ ወፅዒ ዝሓሰበ እንታይ ዝሓስቦ ወዲ ሃገር እየ ኢለ ናይ ሓባር ታሪክ ኣለና ናይ ሓባር ሕብረተሰብ ኢና ናይ ሓባር ህዝቢ ኢና ዝበሃል ኣተሓሳስባ ኣለኒ እዚ ተሓሳስባ እዚ ኣሎ ዶ ኤርትራ እንተልካና ኣሎ እጅ ዘካታ ኣይኮነን እጅ እንድሕር ኣሎ እዚ ተሓሳስባ እዚ ኣብ ህዝቢ እንድሕር ኣሎ እቲ ሃገር ኣላ ማለት እዩ ኣዘይ ኖፍ ዘደይ ሃገር ህዝቢ እያ ሕጂ እቲ ካልኣይ ከዓ እቲ ሃገራዊ መንነት ብባህል ዓንቶ ከይዶም ፀኽፋ እዩ ምክንያቱ ምስቲ ሓርበኝነት ዝሓይሽ ዝኸይድ እዩ ኤርትራዊ ሃገራዊ መንነት ዝበሃል ኣሎ ምክንያቱ ኣብዚ ብዙሕ ሰብ ዝካታዕታ ሃገራውነት ኣፀጋዕ ብሎ ሕጂ እቲ ሃገራዊ መንነት ምክንያቱ እቲ ሃገራዊ መንነት እንድሕር ኣሎ እቲ ሃገራዊ መንነት እንታይ እዩ ሰባት ኣብታ ሃገር ናይ ሓባር ስምዒት ኣለና ዝበሃል ኣነስ ምስ ኤርትራ ዘተሓሕዝ ኣለኒ ኣብ ኤርትራስ ኣይደንቲፋይ ይገብር እየ ምስ ኤርትራስ ይራኸብ እየ ዝበሃል ነገር ኣሎ ዶ እንድሕር ኢልካ ንኣብነት ብዙሕ ግዜ ንሪኦ ቀሊል ነገር ዝመስል ኣሎ ቢንያም እዚ ስፖርተኛ ክዕወት ከሎ ናይ ኩሉ ሰብ ፌስቡክ ናቱ እያ ትኸውን ስለምንታይ ወዲ ጣልያን ክዕወት ከሎ ዘይትኸውን ስለምንታይ ወዲ ናይጀርያ ክዕወት ከሎ ዘይትኸውን ምክንያቱ ኣሎ ካብ መን ቀርብ ዝበሃል ኣሎ ምክንያቱ ኣንሕና ምስ ሃገር ኢና ኣይደንቲፋይ ንገብር ምስ ኤርትራ ኢና ኣይደንቲፋይ ንገብር ኤርትራ ዝኾነ ነገር ሕማቕ እንድሕር መልፅ እዩ ምክንያቱ ምስ ኣስላ ኣይደንቲፋይ ንገብር ምስ ዓይና ኩሉ ግዜ ንኸውን ሕጂ እቲ ኤርትራዊ ኣንተወይ ዝበልኩኻ ሃገራዊ መንነት እስኻ ብየን ኢኻ ምስታ ኤርትራ ትራኸብ እሱ ካልእ ሕቶ እዩ ከምዚ ዝበልኩኻ ምናልባሽ መንግስታት ናቶም ኣለዎም ግን ሕብረተሰብ ከዓ ናቶም ኣሎ ኣነስ ምስ ኤርትራ በቲ መሬት ክትከውን ትኽእል እያ በቲ ዓድኻ ዝተወለድ ከላ ክትከውን ትኽእል እያ በቲ ህዝቢ ክኸውን ክኽእል እዩ በቲ ፍቕሪ በቲ ካልእ ነገራት ክኸውን በቲ ባንዴራ ክኸውን ክኽእል እዩ ኣይናይ ዓይነት ባንዴራ ብዘይ የገድሽ በቲ ታሪክ ክኸውን ክኽእል እዩ ገድሊ ክኸውን ክኽእል እዩ ሕጂ እዚ ዓይነት ሃገራዊ መንነት ኣሎ ሃገራዊ መንነት እንድሕር ኣለካ እቲ ኤርትራዊ ዝበሃል ወይ እቲ ሃገርነት ዝበሃል ኣሎ እቲ ሓርበኝነት ዝበሃል ኣሎ ፍቕሪ ሃገር ኣሎ ማለት እዩ ሕጂ ኣብኡ ዘካትዕ ነገር የለ ፅቡቅ ናብ ኤርትራ ኣብኡ ከለና ኦፍኮርስ ኣብ ኤርትራ ኢና ዘለና ግን እቲ ስርዓት ሕጂ በይኑ ፍልይ ኣቢልካ እንታይ ኣበይ ተጠቂሙ ነዚ ንብሎ ዘለና ዘራጉድ እሞ ከዓ ነቲ ሃገር ነቲ ህዝቢ ነቲ መንሰይ ከዓ ዝሃሲ እንታይ ሜላ ተጠቂሙ እንታይ ገይሩ ናብዚ በዚ ፍልስፍናዊ ዓይኒ በዚ ስነመጎታዊ ዓይኒ እንታይ ተጠቂሙ እንታይ ገይሩ ናብዚ ከይድና ዘሎ ክንከይድከ እንታይ ነይሩ እቲ ናቱ ተራ ኢልካ ተኣምን ወይ ትገልፆ ሕጂ ብምንታይ ክጅምረልካ መስለካ ሻይ ኩሉ ግዜ ከምቲ ዓንተወይ ዝበልኩኻ እዞም ናይ ሓርነት ውድባት ዝበሃሉ እትሶም ዝጥቀምሉ መብዛሕቶም ኣብዚ ማርክሳዊ ዝኾነ ሃገራውነት እዩ ነይሩ ማለት እዩ እዚ ማርክሳዊ ዝበሃል ሃገራውነት ከዓ ምስ ናይ ውድባት እዚ ናይ ናፅነት ሰራዊታት ስለ ዝኾኑ ብዙሕ ግዜ እስር ድበለ ወታደራዊ ዲስፕሊን ዝበዝሖ ዓይነት ነገራት እዮም ዝኮኑ እጂ ናትና ስርዓት እዞም ፖስት ላይብሬሽን ዝበሃሉ ፖስት ላይብሬሽን ድብሎም እዞም ሕጂ ካብ ሜዳ ድመፀ ስርዓት እዩ ካብ ሜዳ ድመፀ ስርዓት ከዓ ክሳብ ሕጂ እሱ እዩ ዘሎ ማለት እዩ ትሕዝዎ ዝመፀ ኣብቲ ዓንተወይ ዝበልኩካ ናሽናሊዝም ሃገርነት ሒዙ መፅኡ ዘና ኣብቲ ናሽናሊዝም ኣብቲ ሃገራውነት ከም ኣይዲዮሎጂ ዘሎ ሕጂ ክጠቕሰልካ ሓደ ናብ ኤርትራ ሽግር ኣሎ ዶ ኤርትራ ብደገታ ዓሚፃ እንድያ ኤርትራ ከምዚ ኮይና እንድያ ገለ ዝበሃል ብዙሕ ነገር ዝመፅእ እዩ ከም ዘሎስ ክንካትዓሉ ይኮና ንስ ከም ዘሎ ኤርትራ ተወፂዓ እያ ዓሚፃ እያ ገለ ኮይና እያ ክኸውን ትኽእል እያ ግን ስቲል ምስ ኩላ ዓመፃ እዛ ሃገር እዚኣ ክምዕብል ኣይትኽእል እንድያ ነይራ ምስ ኩላ ዓመፃ ሃገር እዚኣ ኣብ ዘላቶ ኩነታት ክትመሓየሽ ሓቲ ፅቡቅ እዩ ኣለኹ تطفى نير كقرب جند عن تبغى لا تدمس ما تنير تمثل راح يقرب ده يقول يرمبر هجي جزي مسكولو استحسيتلو التمنجس زي نزي مزميز بول تناشناليزم تتقيم لي انتي تتقيم لون دحر يلكعنا عاده اذا نحنا نسقو من زبال تتقيم لي ازي كل جيزانات كاشغرا ندغ موسى تتقيم لي بدغز مص شغر اينبر اندي تلكان شغر نيري بدغز مص ግን ንዕኡ መዝሚዝ ወይ ካብቲ ዝግብኦ ንላዓል ወሲዱ ንዝኾነ ናብ ኤርትራ ዝመፀ ሽግር ምስ ወያነን ምስ ሲአይኤን ምስ ሞሳድን ምስ ጋለን እንዳገበረ መዝሚዝዎ እጂ ተቀዳማይ
ما يكون بلون خلينا قال السو كم هاجر جيرون نفس قصيوان زباغ مبارس هاجر يزو ويتقدف هاجر يزو تقدف هاجر أيقونة تقدف هاجر زمس أحد عبيد كالو ناتو زخونة كبر اللو جن تقدف هاجر أيقونة بيجنتا يتحلنا خوينو جن نقدف كتنقف عند حجميرك نهاجر تنقف كم زلخا نسراي تنقف كم زلخا نتهزب تنقف كم زلخا جيرو تراي اجي نهدف زنقف سب كم انت كوين الرالو هاجراو دي هاجراو كان بحال حتى نتصالو انت يتمثل علي هاجراو دي هاجراو زيغنا دي عددي نقدف من قافدي زي من قافدي تجسي مبصحت انت يتمثل لا تمنجس تقاومو دي تقاومو دحتين كازي هاجراو يكا هاجراو دي بحال حتى لهم زي ابقله اماني دي زي اماني دي بحال عينت حتى كم خين اجي اذا علو تخال اي نجر مالي اتصال ساي نجر أنحنا نقبر كلنا هاجري زبال حتى الله تا بمسارات تا ترجم ناي هاجر أونت كمان أنت يا تحنتي كل نجارات كاجري في كان هاجر توفت بلا يجي زي أقامتي أنحنا نقبر كلنا هاجري سلازي كل نجارات كاجري في كان هاجر توفت بزعبا فاميلي خاي تحت بزعبا نبرة خاي تحت بزعبا دومز خاي تحت بزعبا كل انتنا خاي تحت بالحتومة تي معنا يجي هاجر أب حدا كان بحوت ياخد كلا خللا لك of course كلا خللا لك إذا حدا ناي فقر ناي حرب ينتي كابت هاجر أو نتونو تسيلك قد كتحطت كمثل لك هذا تقول لا معديو إذا سراوي تدلديو قال السبب تخاخ سرح خلله إذا عين الديسكشن كفكر دي فكر نتيلك فكر يزقبه جن إذا عين الديسكشن هاي فكرني هجي إذا اتصال ساي زمت زلوا كناتاتيهم هجي إذا نجارات كلهم وثيقات أم مشارش حدا قازمت أنت يبزح جزء تي علماوي زلوا هجي تي زلنا يخونتا نتهاجراونت يبرزو يزبالات حساس بالو وهاجراونت نحرت بريزو كال عينت حسابات كال عينت زحش حسابات تمتص خالي سلازم انت خاف غبرو زلكا كل جزء انت يمز غبرو زمكم زم ناشوناليست هاجراويان نتهاجراونت زلونا بتعدي كللو يم بفتنو كللو تخينكا بزح كاب دغ حبريتا خمص يبل بزح كان دغ حبريتا خايد يبل اجي ناي شجر حبريتا قالو مالتي زخات ناب عدنا دلنا ناي انترنت كونتات ناي غل كونتات كاب عالم ندحري تاريخنا يا زلنا ناي ساينس اند تكنولوجي اجي زو كل خطر يخلخا مستعنت وي زقمطكوا نصور بخونه هاجراوي كبرታት ስለዘይ ቀመጥና እንታይ ንደሊ ዘለና እውን ስለዘይ ፈለጥና እቲ መንግስት ነቲ ዘሎ ኩነታት የማን ፀዳም እንዳበለ እንዳመዝመዞ ይኸይድ ኣሎ ባህላት كم زغن بالنقل ده تسبقوا كبري أما قانت هاجرنا أما قانت هاجراونا سلزي تقمته سبقوا كبرنا يبقى الكبر زاد اليوم مقانو سلزي نتسرن تسبون سلزي السماء وينبرو سلزي اللون أبتها هاجراو زبل عابز عبات تعابلي له خيس لزلو قد يخونا له دوت بلن الله حكى هو بونات نمزراب بتهاجراو نست هايجاك كوين الله تشوي الله نبلون خير بنصر مبارح حتى يودي له بدل ما جرك ذهب كاين مبرهيتات بزنبرن حتى يودي له خمتي أغدي مزبل قوة تزعبا أزي سفيحي وأزي عميقيو نبتنا هنا تتنتينا كنت نتنوي كقرب مردات خمسة ترينا فتينا زلنا وخولا يكونن مغنياتو بتحد وجن نحبري تاخد جزء حد سمعت له بتخلي وجن كأني نتزعباتات ونحد دستي سبات كله سلزخو لكاري زيو متنكافو أدلاي لي زأمن يعني نزنبرن حتى ودي له بتن مجرش ذهب كاين كأني وخلات مبرهيتات كوينين رخيبين زلهو توسخيت بلو مخري لبوا مردات أنتولو كسمعك بتغلب الزبالة مالتي أمجر شغلة نجارات كم تدل الشيء حاجة تهاجراونت سلم تايد سرح زمسلنا دبها الحتى مغنيات تهاجراونت سرح زمسلنا زي اللي فقر سلزبنا زمسلنا حادنا سلزبنا زمسلنا معرنا سلزبنا زمسلنا زي اللي توم ناتنا راحتكو تحتيهم دور دو 5% من قد سرعوا زبال سلز أقول زقنا تسفع سلزبنا تناتو علوتاوي نجارات هنري إننا تنحنا نسكن دبها تي حجر منجس هاجري زبها زيد السمعيتات أب حقني هذه تبركس السمعيتات زيتات سلا زير دعنا تهالي تقبل الزلي هاجراونت مرزل لو كبهال كله كل جزء التفقري هاجراونت أب تحاربيننا سلا نقوم تينا برت فقرينا هاجرا يدلني مالتها زها كل سكر دخل مغنياتو هاجراونت مرزل لو تبلو خل خاصة فقرا هاجر زلوس ترى هاجر كاتفكراس مرزي نبلو يمسلو يبزح سبمو الساخة ابن السرق قمت عدل يعني يلا
ጽቡቕ هو እተን ነጥብታት ብንጹር ምቕማጥካ ኣዝዩ ሓጋዚ እዩ ምክንያቱ ተዓቢ ዛዕባ ተዓሚቕ ዝኾነ ዛዕባን ሕቶታትን ናብ ተራ ሰብ ምስ ወረደ ብዝተፈላለየ መረዳእታ ሒዙ ስለ ዝኸይድን ካብቲ ሓሳብካ ወሪዱ ከዓ ናብቲ ሰብ ናባኻ እውን ካልእ ክበሃል ስለ ንርኢ ዘለና ኣነ ንሱ ንምንጻር ከም ዛዕባ ሒዘዮ መረዳእታ ከዓ ንምስፋሕ ማለት እዩ ስለዚ ተስፋ ገብር በዚ ዘሎ በዚ ዝሃብናዮ መረዳእታን ሓሳባትን ዓጂቦም ክኾኑ ሰማዕትና ንሎማዓንቲ እየ ንወዲ ኣለኹ ካልእ ግዜ ብተመሳሳሊ ትሕዝቶ ወይ ብትስኻ ዝተመረቕካሉ ዓውትታት እውን ክንዛረብ ተስፋ ገብር ንሎሚ ንወዲ ኣለኹ